ኣብ ርእሲ እቲ በብእዋኑ ብመደብ ክረምታዊ ማእቶት ዝካየድ መደባት ምግራብ፣ ዓድታት እውን በብከባቢአን ንጥፈታት ምግራብ ከም ዘካይዳ ይፍለጥ። ኣብ ንኡስ ዞባ ድባርዋ ነበርቲ ምምሕዳራት ከባቢ ዓደብዛገን ቃቃብዳን ዘካይድዎ ዘለዉ ናይ ምግራብ መደብ ድማ ኣካል ናቱ እዩ። ንጸብጻብ ለምለም ገብሩ፣ ፍሮይን ፍጹም። ኣብ ንኡስ ዞባ ድባርዋ ምምሕዳር ከባቢ ዓደብዛገ እትርከብ ዲጋ ብድሆ ብድበት ንኸይትመልእ፣ ኣብ ከባቢኣ ዘሎ ጎቦታት ብኣግራብ ንኽሽፈን ብዝወጸ መደብ ዝተሓዘ ኣግራብ ብጽቡቕ ብምስሳኑ፣ እታ ዲጋ ብድበት ንኸይትመልእ ኣብ ርእሲ ምክልኻሉ እንስሳ ዘገዳም እውን ክረኣዩ ከም ዝጀመሩ ነበርቲ እቲ ከባቢ ሓቢሮም። ኣመሓዳሪ ምምሕዳር ከባቢ ቃቅብዳ ኣቶ ሰሎሞን ህብትዝጊ ንኤሪና ኣብ ዝሃቦ ሓበሬታ፣ ነበርቲ እቲ ከባቢ ንዲጋ ብድሆን ኣብ ከባቢኣ ዘሎ ሕሩም ሕዛእትን ኣብ ምክንኻን ልዑል ተራ ይጻወት ከም ዘሎ ጠቒሱ፣ ንሓለዋ ኣግራብ ዝውዕል ልዕሊ 110,000 ናቕፋ ኣዋጺኦም ይነጥፉ ከም ዘለዉ ኣብሪሁ። ኣብ ሓለዋ ኣግራብ ካብ ዝተዋፈሩ ኣቶ ገብረስላሴ ገብረትንሳኤ ብወገኑ፣ ኣብ ከባቢ ዲጋ ዝርከብ ሕሩም ሕዛእቲ ሳላ ንቕሓትን ተገዳስነትን ኣብቲ ከባቢ ዝርከብ ህዝቢ ግቡእ ክንክን ይረክብ ከም ዘሎ ብምሕባር፣ ኣብ ደረጃ ምጽናት ተቓሪቦም ዝነበሩ መበቆላውያን ኣግራብ ይስስኑ ከም ዘለዉ ገሊጹ። ኣነባባሪ ዓዲ ቃቅብዳ ኣቶ ገብረትንሳኤ ወልደገርግስ ድማ፣ ሕሩም ሕዛእቲ ኣከባቢ ኣብ ምውሓስን ፍግረ መሬት ኣብ ምክልኻልን ዝህልዎ ተራ ተገንዚቦም፣ ኣብ ከባቢ ዲጋ ብድሆ ልዕሊ 200 ሄክታር ከም ዝሓዙ ብምምልካት፣ ቀጻልነት ልምዓት ንምርግጋጽ ኩሉ ዝከኣሎም ከም ዝገብሩ ነጺሮም። ዲጋ ብድሆ ኣብ ትሕቲኣ ንዝርከባ ዓድታት ዓደብዛገ፣ ቃቅብዳ፣ ተማጅላ፣ ገዛ ላምዛ፣ ዓዲ ባሮን ገብረ ቀላይን እተገልግል ኮይና፣ ኣብተን ዓድታት ንዝካየድ ዘሎ ልምዓት ጀራዲን ኣብ ምምዕባል ዝምስገን ኣበርክቶ ትገብር ከም ዘላ ዝረኸብናዮ ሓበሬታ የመልክት።